ወረዳ ሐሳ ጣቢያ ሀብተ ማርያም ውሸት እንደ ዮሐንስ ኢና ዘለና ወይዘሮ ዝማም ከመይ ገርወን ይደለም ይሰን ክንደ ከመይ ጀሚርከን ስትራገድ ለዲኸን ሰብአየ ይስው ተጋረ ላይ ቢንያም ሽመልስ ወደ 50 ይዝባል አዋዝጊ ዝባል ሓውና ፈታው ጽጉማት እዩ ንሳዕሩቱ በዓል ሚካኤል ዝባሉ ካልኦት ሰለስተ ዓርሁት ኮይኑ ስለዚ ሞዓሊ ፋስጋ ኢሉ ሃይለ ሓውና ንሳዕሩቱ ዝላኸለ ሰሽሕ ኣብጽሕለን ዘለኹ ዘለና ይጣና ጸገሙን شحد وركا شحد وركا سراوتك